ሰላም ዝኸበርኩም ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ኣሕዋት ብምሉእኩም ኣኣብ ዘለኹምዎ ጽቡቕ ክትህልዉ ተስፋ ይገብር። ንሎሚ ብተደጋጋሚ ንኽሰርሓ ዝሓተትክናኒ ኣሕዋት ብናትክን ጠለብ ተበጊሰ እውን ዝሰራሕክዋ ትሕዝቶ እየ ሒዘ መፅየ ዘለኹ። ንሱ ድማ ብባህርያዊ ትሕዝቶታት ተጠቂምና ኣብ ገዛና ነዳልዎ ባህርያዊ ሻምፖ ተርኢ ቪድዮ እያ። ስጋብ መወዳእታ ምሳይ ጽንሑ። ቅድሚኡ ግን ኣብ ቻነለይ ሳብስክራይብ ዘይገበርኩም ሳብስክራይብ ብምግባር ኣባላት ናይ ቻነለይ ክትኮኑ፣ ከምኡ እውን ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም። እዛ ናይ ሎሚ ኣዳልያ ዘለኹ ባህርያዊ ሻምፖ ንኹሉ ዓይነት ጨጉሪ ትጠቅም ኮይና፣ ብፍላይ ድማ ንናይ ተፈጥሮ ዘይቲ ዘለዎ ጨጉሪ ኣዝያ ጠቓሚት እያ። ከም መጽረይ ጨጉርናን ቆርበት ርእስናን ጥራይ ዘይኮነ እውን ዝተፈላለየ ዓይነት ጥቕምታት ዝሓዘት ትሕዝቶ እያ። ነዛ ኣገዳሲትን ጠቓሚትን ብባህርያዊ ትሕዝቶታት ኣብ ገዛና ነዳልዋ ሻምፖ ንኽንሰርሕ ዘድልዩና ድማ ጥረ እንጣጢዕ ዘይተጣሕነ ከድልየና እዩ። ምስኡ ድማ ቅራፍ ናይ ሩማን ዘይነቐጸ ፍረሽ እንተልዩና ጽቡቕ፣ እንተዘይኮነ እውን ብኸምዚ ዓይነት ኣንቂጽና ጥሒንና ከም ፓውደር ክንጥቀም ንኽእል ኢና። ኣብዚ ድማ ቀርፋ ኣለና። ቀርፋ እውን ጥሑን ወይ ዘይተጣሕነ ክንጥቀም ንኽእል ኢና። ሻምፖ ናይ ቆልዑት ከምኡ ድማ ማይ ከድልየና እዩ። ኣገባብ ኣሰራርሓ ድማ ኣብ ድስቲ 2 ማንካ እንጣጢዕ፣ 1 ማንካ ጥሑን ቀርፋ፣ ካብቲ ቅራፍ ናይ ሩማን እውን ፍረሽ ወይ ድማ ፓውደር ተጠቂምና ብሓደ ቢኬሪ ማይ ን10 ደቂቕ ከነፍልሖ ኢና። እንጣጢዕ ንጨጉርና ብዙሕ ጥቕምታት ዝሓዘ እዩ። ባህርያዊ ኬራቲን ኮይኑ ንጨጉርና ከተርክሰልና፣ ከለስልሰልናን ወዝ ዘለዎ ክኸውንን ይሕግዝ። ንጨጉርና ካብ ስሩ ክተርርን ከይሰባበርን ከይምዘዝን ዝሕግዝ ኮይኑ፣ ንምብዛሕን ምንዋሕን ጨጉሪ እውን ይጠቕመና። ንኹሉ ዓቂንና ብኸምዚ ኣገባብ ብሓደ ቢኬሪ ማይ ኣብ ህድእ ዝበለ ሓዊ ክንስኽትቶ ኢና። ን10 ደቂቕ ስጋብ ዝፈልሓልና ወይ ድማ ኣጸቢቑ ስጋብ ዝሓፍሰልና ከነፍልሖ ኢና። ቀርፋ እውን ንቆርበት ናይ ርእስና ካብ ዝኾነ ዓይነት ባክቴርያ ዝከላኸለልና ኮይኑ፣ ንጨጉርና እውን ኣዝዩ ጠቓሚ እዩ። ካብ ምቁርራጽን ካብ ለጸይቶን የድሕነና፣ ንጨጉርና ከለስልሶን ከንውሖን ተኽእሎ ኣለዎ። ካብ ፎረፎርን ሰሓን እውን የድሕነና። ቅራፍ ናይ ሩማን እውን ንጨጉርና ዝተፈላለየ ዓይነት ቫይታሚናት ዝሓዘ ኮይኑ፣ ካብ ምቁርራጽን ምስብባርን ጨጉሪ የድሕነና። ንለጻይቶ ዘለዎ ከምኡ እውን ኣብ ቅድሚት ናይ ርእስና ጋህጋህ ንዝበለ ሓድሽ ጨጉሪ ንኽበቑለልና ይሕግዝ። ብተወሳኺ እውን ናይ መጀመርያ ደረጃ ስቤት እውን ይከላኸለልና እዩ። ምስ ፈለሐ ሓፊሱ ጀል ዓይነት ክመጸልና እዩ። ካብ ሓዊ ኣውሪድና ድማ ስጋብ ኣጸቢቑ ዝዝሕለልና ከነጽንሖ ኢና። ኣጸቢቑ ምስ ዝሓለ ድማ ብመስፈፊ ወይ እውን ብዝኾነ ዓይነት ሻሽ ተጠቂምና ከነስፍፎ ኢና። ጥረ እንጣጢዕ ብማይ ንምሉእ ለይቲ ኣሊኽናዮ ብምሕዳር እውን ንጨጉርና ከም ባህርያዊ ጀል ክንጥቀመሉ ንኽእል ኢና። ንኹሉ ዓይነት ጨጉሪ ዝጠቅም ኮይኑ፣ ከም መፈረዚ ጥራይ ዘይኮነ እውን ንጨጉርና ከመሓይሸልናን ዓብዪ ለውጢ ከምጻልናን ይኽእል እዩ። ቀጺልና ድማ ኣብቲ ዘስፈፍናዮ ሸሓኒ ኣርባዕተ ማንካ ሻምፖ ኣእቲና ብሓደ ሓዋዊስና ክንጥቀመሉ ክንጅምር ኢና። ከምዚ ትርእይዎ ዘለኹም ኣነ ናይ ቆልዑት ሻምፖ ተጠቂመ ኣለኹ። ዝኾነ ዓይነት ሻምፖ እውን ክንጥቀም ንኽእል ኢና። ካብ ዝኾነ ዝመረጽናዮ ሻምፖ እውን ቁሩብ በእቲና ኢና ክንጥቀመሉ። እንተደሊና እውን ዝያዳ ሻምፖ ከይወሰኽና ማለት ንበይኑ ክንጥቀመሉ ንኽእል ኢና። ኣገባብ ኣጠቓቕማ ድማ ልክዕ ከም ኖርማል ሻምፖ ኮይኑ ኣብቲ ጨጉርና ንሕጸበሉ ግዜ ኣጸቢቕና ንቆርበትና ፋሕፊሕና ኢና ክንሕጸበሉ። ኣብ ጽሩይ ከምኡ እውን ከም ሻምፖ ንምጥቃሙ ዝጥዕመና ኮንተይነር ገልቢጥና ኣብ ተላጃ ን2 ሰሙን ዝኣክል ከይተበላሸወ ክጸንሓልና ይኽእል እዩ። እቲ ዘድልየና ግዜ ድማ ካብ ተላጃ ኣቐዲምና ኣውፂእናዮ ብምጽናሕ ንጥቀመሉ ማለት እዩ። እዛ ንሎሚ ብባህርያዊ ትሕዝቶታት ዝሰራሕናያ ባህርያዊ ሻምፖ ንዝተፈላለየ ጸገማት ናይ ጨጉርን ቆርበት ናይ ርእስናን ትጠቅም ኮይና፣ ካብ ለጸይቶ ትከላኸለልና፣ ከምኡ እውን ንፎረፎርን ሰሓን እውን ከተጥፍኣልና ትኽእል። ንዓርጫጭን ንዝሰባበርን ጨጉሪ ተለስልሰልናን ተለምልመልናን፣ ጨጉርና ንምንዋሕን ንምብዛሕን እውን ትሕግዝ ኣዝያ ጠቓሚት ሻምፖ እያ። ከምኡ እውን ንኹሉ ዓይነት ጨጉሪ ትጠቅም ባህርያዊ ሻምፖ ንኹሉ ማለት ንሰብኡትን ንኣንስትን ክንጥቀመላ ንኽእል ትሕዝቶ እያ። ዘይተረዳእኩም ማለት ሕቶ እንተለኩም ወይ እውን ከቕርበልኩም ትደልይዎ እንተሎ ኣብ ኮመንት ክትጽሕፉለይ ትኽእሉ ኢኹም። ኣብ ቀጻሊ እውን ከምቲ ልሙድ ኬሚካል ዘይተሓወሶ ኣብ ገዛና ኣብ ዝርከብ ቀሊልን ብሕሱር ዋጋን ብባህርያዊ ነገራት ተጠቂምና ብኸመይ ንቆርበትናን ጨጉርናን ንከናኸን ዝብልን ካልእን ዘርኢ ቪድዮታት ሒዘልኩም ክመጽእ እየ። ሳብስክራይብ፣ ሼር፣ ላይክ ኣይትረስዑ ኢኹም። ናይ ሎሚ ቪድዮ እዚኡ ነይሩ። ብኻልእ ተመሳሳሊ ቪድዮ ስጋብ ንራኸብ ሰላም።